دحان مسيخم حزب زبصحنا زينا كنجمر حيلة التقراي نكتما لاليبلا تغوصايصروما كبل وكل زينا رويترز نخلت مساخر عين بمتقاص ابسيبو رويترز እቶም መሳኻኽር ዓይኒ ተዛሪቦም ወዝበሎ ብነፃ ወገን ምርጋጽ ከምዘይ ከኣል ኣፍሊጡሎ ካብ ቤት ጽሕፈት ቀዳማይ ሚኒስተርን ናይ ኢትዮጵያ ሓይልታት ምክልኻልን ከምኡውን ናይ ክልል ትግራይ ዝምልከቶ መንግስታዊ ግብሪ ሓይሊ ነዚ ጸብጻብ መልሲ ከምዘይረኸበውን ኣፍሊጡሎ ቅድሚ ደቃይቕ ሬድዮ ድምፂ ኣሜሪካ ዘዘራረቦም ናይታ ከተማ ምክትል ከንቲባ ማንደፍሮ ታደሰ ዝርከብሉ ቦታ ንድሕነቶም ዘስግእ ብምዃኑ ንግዚኡ ዝርዝር መብርሂ ካብ ምሃብ ከም ዝዕቀቡ ብምግላጽ ነገር ግን ዕጡቃት ሕወሓት ኢሎም ዝጸውዕዎም ገነተ ማርያም ተባሂሉ ብዝጽዋዕ መእተዊ በሪ ናብ ከተማ ላሊበላ ምእታዎም ኣረጋጊጾም ኣለው እቶም ዕጡቃት ነታ ከተማ ክቆጻጸሩ ከለው ዝኾነ ይኹን ውግእ ይኹን ተኽሲ ከም ዘይነበረ ንቢቢሲ ዝተዛረቡ ትኽክለኛ ናቶም ቃል ምዃኑውን ኣረጋጊጾምና ኣለው ኣብ ኢትዮጵያ ምስ ዘሎ ግጭት ተኣሳሲሩ ዩናይትድ ስቴትስ ንዝኾነ ይኹን ኣካል ከም ዘይትውግን ኣመሓዳሪት ዓለም ለኸ ተራድኦ ልምዓት ኣሜሪካ USAID ሳማንታ ፓወር ገሊጸን ንሰን ትማሊ ኣብ ኢትዮጵያ ዘካየድኦ ናይ ሓደ መዓልታት ዑደት ስዒቡ ኣብ ዝሃበኦ መግለጺ ኣብ ክልል ትግራይ ሰብኣዊ ሓገዝ ተበጻሓይ ንምግባር ኣብ ኣዝዩ ዘተሓሳስብ ደረጃ ከም ዝበጽሐ ተዛሪበን ፓወር ረድኤት ንዝተጸገሙ ወገናት ክባጻሕ መንግስቲ ምቹው ኩነታት ክፈጥር ከም ዘለዎ ኣተሓሳሲበን ንምስንኻል ቀረብ ረድኤት ተሓታቲ ሕወሓት እዩ ዝበላ ናይ ሰላም ሚኒስተር ሙፈሪያ ካሚል ብወገነን ሕወሓት ካብ ተግባሩ እንተደኣ ተዓቂቡ መንግስቲ ንህዝቢ ትግራይ ንምድሓን ድልው እዩ ኢለን ሰብኣዊ ሓገዝ ብቐጻልነት ክባጻሕ እንተደኣ ተደልዩ ሕወሓት ተጻብኦታቱ ከቋርጽ ኣለዎ ኢለን ወይዘሮ ሙፈሪያት ሳማንታ ፓወር ብወገነን ዩናይትድ ስቴትስ ምስ ዝኾነ ይኹን ከይወገነት ንሰብኣዊ መሰልን ዓለም ለኸ ሕግታትን ንዘጥሕሱ ኣካላት ምሕታታ ከም እትቕጽል ተዛሪበን ድሕሪ ዜና ክንውስኸሉ ኢና ሕዚ እውን ካብዚ ጉዳይ ከይወፃና ኣብ ሱዳንን ኢትዮጵያን ናይ ስራሕ ምብጻሕ ዘካይዳ ዘለዋ ሓላፊት ትካል ተራድኦ ልምዓት ኣሜሪካ ሳማንታ ፓወር ኣብ ባይታ ንትጽቢተን ዝጻረር ክውንነት ከም ዝጸንሐን ገሊጸን እተን በዓልቲ ስልጣን ሱዳን ኣብቲ ኣፋፊ ግን ከዓ ተስፋ ዘለዎ ሓዲድ ዴሞክራሲ ክትርከብን ከላ ኢትዮጵያ ግን ብሰግለለት ድርቅን ውግእ ሕድሕድን ትሕመስ ከም ዘላ ተዛሪበን ፓወር ወሲኸን ብወገን መንግስቲ ኢትዮጵያ ንሰራሕተኛታት ትካላት ረድኤት ኣመልኪቱ ዝወሃብ ዘሎ ጠቐነን ምዕጋት ሓገዝን ኣዝዩ ሓደገኛ እዩ ኢለን ኣለዋ ሲድኒ ሰይን ዝለኣኸቶ ጸብጻብ ኣብርሃም ተስፋልኡ ተርጊምዎ ኣሎ ምኒ ኣፈወርቂ ክተቕርቦ እያ ሰብኣዊ ቅልውላው ኢትዮጵያ እንሓደ ርእይ ዝብእስ ዘሎ ኣሽሓት ዜጋታት ሃዲሞም ኣብ ሱዳን ይዕቀቡ ኣለዉ መንግስቲ ኣሜሪካ ብሕልፊ እኳ ኣብቲ ካብ ወርሒ ሕዳር ጀሚሩ ብኩናት ዝሕመስ ዘሎ ክልል ትግራይ ሰብኣዊ ሓገዝ ንምብጻሕ ይሰርሕ ኣሎ ሓላፊት ትካል ኣህጉራዊ ምትሕግጋዝ መንግስቲ ኣሜሪካ USAID ሳማንታ ፓወር ኣብዚ ንሱዳንን ኢትዮጵያን ዝዓመመ ናይ ሕጂ ዑደተን ንግምተን ዝጋጨ ክውንነት ከም ዝጸንሐን ዘመልክታ እታ ቅድሚ 20 ዓመታት በጽሐና ዝነበራ ሱዳን ከምዚ ሕጂ ዝጸንሐተን ተስፋን ኣርኣያን ካልኦት ሃገራት ክትከውን ኣይገመታን But thanks to a youth-driven and largely peaceful revolution, one led primarily by Sudan's women, the country is now experiencing a fragile yet hopeful transition. ሳላት ብቐንዱ ብመንእሰያትን ደቂ ኣንስትዮን ዝተቐለሰ ሰውራ ሱዳን ሕጂ ኣብ ኣዝዩ ኣተስፋዊ ዲሞክራሲያዊ ጉዕዞ ኣላ ኣብታ ንነዊሕ እዋን መሓዛ ኣሜሪካ ዝኾነት ኢትዮጵያ ግን ብኣንጻሩ እዩ እታ ኣብነት ምዕባለ ኣህጉር ኣፍሪቃ መልህቕ ሰላምን ርግኣትን ኣከባቢ ዝነበረት ሃገር ሕጂ ብቕልውላው ተሓሚሳላ ብመንግስቲ ዝተወስደ ኣረሜናዊ ወፍሪ ኣንጻር ህዝቢ ትግራይ ንኹናት ሕድሕድ መጢጡ ነቲ ክልል ናብ ደርቅን ዓጸቦን መሪሕዎ ኣሎ ኢለን ሳማንታ ፓወር ኣብ ሕብረት ሃገራት ሓላፊ ንጉዳያት ህጹጽ ኩነታት ማርቲን ግሪፍስ ብመንግስቲ ኢትዮጵያ ኣብ ልዕሊ ትካላት ረድኤት ዝቃላሕ ዘሎ ኣልማሚ ስም ናይ ምጥፋእ ወፍሪ ሓደገኛ ምዃኑ እዮም ዝጠቕሱ ሓላፊ ተጣባቂ መሰላት ትካል ኣምነስቲ ኢንተርናሽናል ጨንፈር ኣሜሪካ ዝኾነ ኣዶቴይ ኣኪዊውን ኣብቲ ጉዳይ ምስ ግሪፍስ ሰማማዕ መርገጺ ኣለዎ ኣዶቴይ ከምዚ ይብል The rhetoric attacking the principle of humanitarian assistance really shakes and threatens the whole network of አንጻር ሰብኣዊ ረድኤት ዝህባ ትካላት ዝግበር ዘሎ ጎስጓሳት ብዓንደ ርእሱ አንጻር ኣህጉራዊ ውዕላት ኮይኑ እቲ ስራሕ ንኸይፍጸም ስጋኣት ዝፈጥር እዩ እቲ ካልእ ዝገደደ ሳዕቤናቱ ድማ ንትካላዊ ሰብኣዊ ሓገዝን ሰራሕተኛታት ረድኤትን ንመጥቃዕቲ ዘቃልዕ ምዃኑ እዩ ይብል ኣክዊ
እቶም ሓላፊ ተጣባቂ ኣህጉራዊ ትካል ኣስዒቦም ካልኦት ሃገራት ንኢትዮጵያ ዘንጸላልዋ ዘሎ ሓደገኛ ኩነት ክግንዘባ እውን ኣዘኻኺሮም መምሕዳር ባይደን ካብ ፈለምኡ ነቲ ኩነታት ብጽቡቕ ከም ዝተገንዘቦን ከም ዝሓዞን ዝገለጹ ኣኪዊ ካልኦት ኣባላት ባይቶ ጸጥታን መንግስታት ኣፍሪቃን እውን ሓደገኝነት እቲ ኩነታት ተገንዚቦም እታ ሃገር ናይ ምብትታን ሓደጋ ከም ዘንጸላለዋን ንሱዳን፣ ጅቡቲ፣ ሶማሊላንድን ኤርትራን ዝልክም ሳዕቤን ከም ዘለውን ተረዲኦም ብዓንተብኡ ኢድ ክሕውሱ ጸዊዖም ሕብረት ሃገራት እውን በቲ ሓገዝ ንትግራይ ንምብጻሕ ዘጓንፎ ዘሎ ክልከላን ምትዕንቃፍን መረረቱ ገሊጹ እዩ እቲ ውድብ ኣብ ትግራይ ዘሎ ኩነታት መቕዘፍቲ ክብል ይገሊጽዎም ላዕለዋይ ትካል ጉዳያት ህጻናት ሕብረት ሃገራት ዩኒሴፍ ኣስታት 100,000 ዝበጽሑ ህጻናት ትግራይ ኣብ ዝመጽእ 12 ዋርሕ ንህይወት ዝፈታተን ጥሜት የንጸላልዎም ከም ዘሎ ይገልጽ بتمساسالي سامانتا باور ምስ ሰበስልጣን መንግስቲ ኢትዮጵያ ድሕሪ ምርኻበን ኣብ ዝሃበኦ ጋዜጣዊ መግለጺ እውን ካብ ጋዜጠኛታት ዝቐረቡለን ሕቶታት ኣብ ዝሃበኦ መልሲ ነቲ ዝኸይድ ዘሎ ኩናትን ሰብኣዊ ቅልውላውን ንምዕራፍ ኩላቶም ኣብቲ ኩናት ኢድ ዘለዎም ወገናት ቅጽበታዊ ምቁራጽ ተጻብኦታትን ናብ ናይ ቅድም ቦታኦም ክስሕቡን ኣዘኻኺረን ንትካላት ረድኤት ዝወርዶም ዘሎ መጥቃዕቲ እውን ተዛሪበን ኣለዋ ንሰን ሰራሕተኛታት ረድኤት ዕዮኦም ክፍጽሙ ዘይተገደበ መስመር ክኽፈተሎምን ኣንጻሮም ዝካየድ ዘሎ ጎስጓስ ክዓርፍን ተላብየን ኣስዒበን ንኣጠቓቕማ ቃላት ዝምልከት ብጋዜጠኛታት ንዝቐረበለን ሕቶ ኣብ ዝመለሳሉ ትግራይ ንምግላጽ ብቐዳማይ ሚኒስትር ኣብይ ኣሕመድ ዝዝውተሩ ከምኒ መንሽሮን ወይ ድማ ካንሰር ጻህያይን ዝብሉ ንሰብኣዊ ክብሪ ዝቕንጥጡ ቃላት ንዓለታዊ ምጽናት ዝጽውዑ ስለ ዝኾኑ ደው ክብሉ ኣተሓሳሲበን ፖሊስ ታንዛንያ ብሽብር ዝተኸሰሱ መራሒ ተቃዋሚ ፍሪደም ቦው ሎሚ ሐሙስ ናብ ቤት ፍርዲ ክቐርቡ ተታሒዙ ዝነበረ ቆጽሮ ኣብ ዝተናወሐሉ ተቃውሞ የስምዑ ዝነበሩ ብዙሓት ደገፍቲ ኣሲሩ ቦውን ካልኦት ሰበስልጣንን ቀንዲ ተቃዋሚ ፓርቲ ቻዴማ ሕገ መንግስታዊ መምሕያሽ ኣብ ዝሓተተ ናይ ዝሓለፈ ወርሒ ኮንፈረንስ ቅድሚ ምክያዱ እዮም ኣብ ቁፅር ውዒሎም 59 ዓመት ዕድሚኦም ቦው ንሽብር ብገንዘብ ብምሕጋዝን ነገር ብምእላምን ተኸሲሶም ኣለዉ ጉጅለታት ተሓለቕቲ መሰላትን ምዕራባውያን ሃገራትን ግን ጉዳይ ዴሞክራሲ ናይቲ ሃገር ኣብ ትሕቲ ሓድሽ ፕሬዚዳንት እቲ ሃገር ሻቆሎቶም ይገልጹ እስራኤል ኣብ ልዕሊኣ ዝተፈጸመ ናይ ተወንጫፍ መጥቃዕቲ ግብረ መልሲ ብምሃብ ኣብ ልዕሊ ሊባኖስ ዘይተለምደ ደብዳብ ነፈርቲ ልማዓንቲ ሐሙስ ብዝለዓለ ምቕጻላ ሰበስልጣን ሊባኖስ ገሊጾም ወታደራዊ ሓይሊ እስራኤል ኣብ ዘውፅኦ መግለጺ ነፈርቱ ኣብቶም ዝሓለፉ መዓልታት ተወንጨፊ ንዝተተኮሰሎም ቦታታትን ንእስራኤል ንምጥቃዕ ዝተጠቐምሎም ዒላማታትን ደብዲበን ኣለዋ ኢሉ ሓይልታት ምክልኻል እስራኤል ኣብ ልዕሊ እስራኤል ንዝተፈጸመ ደብዳብ ንሊባኖስ ብምኽሳስ ንእስራኤላውያን ሲቪላትን ልኡላውነት እስራኤልን ንዝጎድእ ኣጠንቂቑሎ እስራኤልን ናይ ሊባኖስ ናዕበኛታት ጉጅለ ሂዝቦላህን ኣብ 2006 ኣቋጽራ ፈረንጂ ንሓደ ወርሒ ዘለቐ ደማዊ ኩናት ኣካይዶም በትውግእ መብዛሕትኦም ሲቪላት ዝኾኑ 1200 ሊባኖሳውያንን መብዛሕትኦም ወታደራት ዝኾኑ 160 እስራኤላውያንን ተቐቲሎም እዮም እቲ ኩናት ካብቲ ጉጅለን ዝመጽእ ተወንጫፊ ኣየርሸለን ሰበስልጣን እስራኤል ሂዝቦላህ ንዝኾነ ይኹን ክፋል እስራኤል ከጥቅዕ ዝኽእል ዝተመሓየሸ ሚሳይል ወኒኑሎ ክብሉ ይገልጽለዉ ኢብራሂም ራይሲ ሓድሽ ናይ ኢራን ፕሬዝዳንት ብምዃን ልማዓንቲ ሐሙስ ቃለ መሓላ ክፍጽሙ እዮም ዕሉል ዓቃባዊ ራይሲ ኣብቲ ብትሑት በዝሒ መረፅቲ ክብረ ወሰን ዝሰበረ ናይ ሰነ ምርጫ ብሰፊሑ ተዓዊቶም ኣለዉ ብርክት ዝበሉ ፍሉጣት ሕፁያት ካብቲ ውድድር ተኣጊዶም እዮም ኢራን ናይ ዩናይትድ ስቴትስ ማዕቀባት ሓዊሱ ዓብዪ ቁጠባዊ ብድሆታት ገጢምዋ ኣብ ዘሎ እዋን እዮም ራይሲ ስልጣኖም ዝዓትሩ ዘለዉ ራይሲ ንናይ ኢራን ስርዓተ ሕጊ ክመርሑ ኣብ 2019 ኣቋጽራ ፈረንጂ ተሸይሞም ሽዑ ዩናይትድ ስቴትስ ኣብ 1988 ኣቋጽራ ፈረንጂ ኣብ ዝተፈጸመ ናይ ኣሽሓት ፖለቲካዊ እስራት ቅትለት ብምስታፎም ዕቀባ ኣንቢራትሎም ኣብ እዋን ለበዳ ኮሮና ቫይረስ ኣብ ኬንያ በዝሒ ገበናት ብምውሳኹ ንርእሱ ናይ ገበን ግዳይ ዝነበረ ኬንያዊ ቪንሰንት ኣዊኖ ሰባት ኣብ ግዜ ሓደጋ ፖሊስ ክበጽሓሎም ዝሕግዝ ናይ ተንቀሳቓሲ ስልኪ ኣፕሊኬሽን ምሂዙ እቲ ኣፕሊኬሽን ኣዝዩ ውፅኢታዊ ብምዃኑ ሓይሊ ፖሊስ ኬንያ ተቐቢልዎ ኣሎ ኣፕሲ ዝብል ሽም ንዝተዋሃቦ ኣፕሊኬሽን ዝመሃዘ ኣዊኖ ብሞባይል ስልኪ ብምዃኑ እቲ ግብረ መልሲ ወይ ናይ ርድኡን ሓገዝ ኣብ ዘለኻዮ ክመጸካ ዝኽእል እዩ ኢሉ ኣፕሲ ብቋንቋ ስዋህሊ ቅልጡፍ ማለት እዩ ገለ ኣባላት እቲ ማሕበረሰብ ኣብ ልዕሊኦም መጥቃዕቲ ከይፍጸም ብምስጋእ ንተጠርጠርቲ ገበናት ኣየቃልዑን ይብሉ ሰበስልጣን ኬንያ እዚ ቴክኖሎጂ ግን ገበነኛታት ንምሓዝ ሓጋዚ ክኸውን ይኽእል ይብሉ
ዋዒ ኣውሮፓ ምስ ካብ ሰሜን ኣፍሪካ ዝነቐለ ብርቱዕ ንፋስ ተጋዲዱ ንከም በዓል ኢጣልያ፣ ግሪክ፣ ስፔንን ቱርክን ዝኣመሰላ ኣብ ደቡብ ክፋል ኣውሮፓ ዝርከባ ሃገራት ብለበዳ ጫዳስ ስለዝሃሞኸን ዓብዪ ስግኣት ፈጢሩ ኣሎ። ነቲ ድሮ ኣሽሓት ሄክታራት ዝሽፍን በረኻታት ኢጣልያ ተባፂሑ ዘሎ ባርዕ ንምዕጋት ኢጣልያ ብዙሓት ሰራሕተኛታት ኣጥፋእቲ ሓዊ ኣዋፊራላ። ኣብ ሳርዲና ዝተባሃለ ቦታ ኢጣልያ እቲ ባርዕ ሓዊ ኣስታት 20,000 ሄክታር ሕርሻ ደምሲሱ ንኣማቲ ዘጋታት ድማ ካብ መንበሪኦም ኣመዛቢሉ ኣሎ። ሕዚ ድማ ሓፀርቲ ዜናታት ከስማዐኩም። ኮንጎ ኣብ ኮንጎ ኣብ ሓደ ሰሙን 6,400 ዜጋታት ብሰንኪ ለበዳ ኮቪድ-19 ብምማቶም ብመሰረት ፀብፃብ ውድብ ጥዕና ዓለም ዘጊድ ብሰንኪ እቲ ሕማም ኣብ ኣፍሪካ ዝተረኣየ ዝለዓለ መጠን ሞት ኮይኑ ተመዝጊቡሎ። ሴኔጋል ካብ ዜናታት ለበዳ ኮሮና ቫይረስ ከይወፃና ኣብ ዳካር ሴኔጋል ዝርከብ መቃብር እውን ኣብታ ከተማ ንዘጓንፍ ዘሎ መዓልታዊ ሞት ምፃሩ ተሸጊሩሎ። እቲ መቃብር ካብ ናይ ቅድሚ ሕዚ ብ3 ዕፅፊ ዝዓቢ ምውታን እዩ ዝቕበል ዘሎ። ናይጄርያ ሰበስልጣን ሓለዋ ዶባት ናይጄርያ ኣስታት $54 ሚልዮን ዘውፅእ ከምኒ ስኒ ሓርማዝ ዝኣመሰሉ ፍሉያት ውፅኢት እንስሳ ካብ 3 በጻሕቲ ከም ዝመንዝዑ ተፈሊጡ ክስ እውን ተመስሪትዎም ኣሎ። ዜና ኣብዚ ይፍጸም። የቕንያልና ገብረ እዚ ሬድዮ ድምፂ ኣሜሪካ እዩ ካብ ዋሽንግተን ዲሲ ቀዲሙ ዝተሰርዐ ኣብቲ ኣብ ኢትዮጵያ ይቕፅል ዘሎ ውግእ ዩናይትድ ስቴትስ ፀግዒ ከም ዘይትሕዝ ሓላፊት USAID ሰማንታ ፓወር ገሊፀን። ንሰን ኣብ ኢትዮጵያ ናይ ሓደ መዓልቲ መገሻ ትማሊ ኣብ ዝፈጸማል እዋን ክዛረባ ከለዋ ተበጻሓይነት ሰብኣዊ ረድኤት ኣብ ትግራይ ኣብ ኣዝዩ ኣሸቓሊ ብርኪ ከም ዝበፅሐ ሓቢረን። መንግስቲ ኢትዮጵያ ነቲ ተቐሪቡ ዘሎ ክዙን መግቢ ናብ ዝተጸገሙ ወገናት ንኽባጻሕ ምቹእ ባይታ ንኸጣጥሕ እውን ኣተሓሳሲበን። ሚኒስትር ሰላም ኢትዮጵያ ሙፈርያት ከሚል ብወገነን ንምትእጉጋር ረድኤት ንሕወሓት ተሓታቲ ብምግባር ሕወሓት ካብ ተግባሩ እንተተቆጢቡ መንግስቲ ንህዝቢ ትግራይ ንምድሓን ቁርብ እዩ ከም ዝበላ እቲ ሪፖርት ሓቢሩ ኣሎ። ወኪልና ኬነዲ ኣባተ እዩ ነቲ ሪፖርት ልኢኽዎ ካብዚ ምንያ ክተቕርቦ እያ። ሓላፊት ትካል ኣህጉራዊ ምትሕግጋዝ ዩናይትድ ስቴትስ USAID ሰማንታ ፓወር ትማሊ ኣብ ኢትዮጵያ ዝገበርኦ ናይ ሓደ መዓልቲ ምብፃሕ ስዒቡ ኣብ ዝሃበኦ መግለፂ ኣብ ክልል ትግራይ ምብፃሕ ሰብኣዊ ረድኤት ኣዝዩ ኣብ ዘሻቅል ብርኪ እዩ ዝርከብ ኢለን። ምስ ሚኒስተር ሰላም ኢትዮጵያ ሙፈርያት ካሚል ኣብዚ ጉዳይ ዝተዘራረባ ፓወር ብመዳይ ተበፃሕነት ውስን ምምሕያሻት እንተሎኳ ከምቲ ትፅቢት ዝግበሮ ለውጢ ከም ዘየምፀአ ተዛሪበን። The access remains deeply worrying. As you probably heard in mid-July, the መተሓላለፊ መስመራት ገና ኣመና ኣሻቓሊ እዩ ዘሎ። ሰሚዕኩምሞ ክትኮኑ ከም እትኽእሉ ኣብ መፋርቅ ወርሒ ሓምለ ሕቡራት ሃገራት ሓገዝ ዝፀዓና ካብ 500 ክሳብ 600 ዓበይቲ መኻይን ሰሙናዊ ንትግራይ ከኣትዋ ኣለወን ኢሉ ነይሩ። እዚ ነቲ ዘሎ ስእነት ቀረባት ድሕሪ ምግምጋሙ እዩ። ክሳብ ቅድሚ 2 መዓልቲ ግን 153 ናይ ጽዕነት መኻይን ጥራኤን ንትግራይ ኣትየን ዘለዋ። ብመሰረት ገምጋም ሕቡራት ሃገራት ካብ ፍርቂ ሓምለ ክሳብ 2 ነሓሴ 1500 ጽዕነት መኻይን ንትግራይ ከኣትዋ ዝነበረን 153 ጥራኤን በፂሐን ዘለዋ። እዚ ከዓ 10 ሚእታዊ ናይቲ ዝድለ ዘሎ መጠን እዩ። ነቲ ዝነበረ ምድን ጓያት ዘሳልጥ ናይ ወረቐት ምትዕራያት ደኣ ተገይሩ ይሃሉ እምበር ኣብ ግብሪ ግን ንዕኡ ዝመጣጠን ዝተመነናዮ ለውጢ ኣይረኣናን ኢለን ኣላ ሰማንታ ፓወር። ኣብዚ እዋን ኣብ ኢትዮጵያ USAID ብዙሕ ረድኤት እኽሊ ተኸዚኑ ከም ዘሎ ዝገለጻ ሰማንታ ፓወር ነዚ ንረድኤት ዝተኸዘነ ምግቢ ናብቶም ዝተጸገሙ ንኽበጽሕ መንግስቲ ምቹእ ባይታ ክፈጥር ኣለዎ ኢለን። ንምትዕንቃፍ ተቐረባት ረድኤት ሕወሓት ተሓታቲ ዝብላ ሚኒስተር ሰላም ኢትዮጵያ ሙፈርያት ከሚል ብወገነን ሕወሓት ካብቲ ተግባሩ እንተዝቁጠብ መንግስቲ ንህዝቢ ትግራይ ንምድሓን ድልው ኢለን። አማራጭ የማስተላለፊያ የመዳረሻ ኣማራጺ መተሓላለፊ ዝበፅሓሎም መንገድታት ሓንፂፅና እናሰራሕና ኢና ነርና። በነፈርቲ ምብፃሕ ዝከኣለሉ ስርዓት ዘርጊሕና ንሰርሕ ኣለና። ናይ ኣሰራርሓና ስርዓት እንታይ ምዃኑ ኣቐሚጥና ይድንጉዮም መኻይን ጠጠው ይብላየን ኢለን ኣለዋ። እዚ ድማ ቀድም ክብል 61 መኻይን ብዘይገለ ፀገም ከም ዝኸዳ ግን ኣብዚ ቀረባ ጠጠው ዝበላ መኻይን TPLF ኣብ ልዕሊ ህዝቢ ዓፋር ብዝወሰዶ ስጉምቲ መጥቃዕቲ ምኽንያት ጠጠው ዝበለ ምዃኑ TPLF ስርዓት እንተዝሕዝ ብወገን መንግስቲ ኢትዮጵያ ንህዝቢ ትግራይ ንምድሓን ዘኽእል ድልውነትን ቆራፅነትን ከም ዘሎን ኣረዲእናየን ኣለና። ህዝቢ ትግራይ ህዝብና እዩ።
መንግስቲ ህዝቢ ትግራይን TPLFን ሓደ ገይሩ ርዩ ኣይፈልጥን ኢለናሏ ሙፈሪያት ካሚል ክልል ትግራይ በኩሉ አንፈታት ከም ዝተዓጽወ ዝገልጽ ሕወሓት ብወገኑ ሓደ ካብቲ ምኽንያት ሕጂ ዝገብሮ ዘሎ ኩናት ንቀረባት ሰብኣዊ ረድኤት ናብቲ ክልል ዝኣትወሉ መንገዲ ንምፋት ምዃኑ ሓደ ካብ መራሕቲ ተሓይሊ ዝኾኑ ጀነራል ጻድቃን ገብረትንሳኤ ምግላጾም ይፍለጥ ንሰብኣዊ ቅልውላዋት ንምፍታሕ ቀንዲ መፍትሒ ጎንፂ ጠጠው ምባል ከም ዝኾነ ዝገለጻ ሳማንታ ፓወር ኣብቲ ጎንፂ ዝካፈሉ ሓይልታት ነቲ ጎንፂ ጠጠው ኣቢሎም ዕርቂ ንምፍጣር ኣብ ጎረባብቲ ክልላት ካብ ዝሓዝዎ ቦታታት ንምውፃእ ልዝብ ክጅምሩ ሓቲተን ምስ ጎንፂ ብዝተተሓሓዙ ዩናይትድ ስቴትስ ምስ ዝኾነ ወገን ናይ ምውጋን ድሌት ከም ዘይብላውን ገሊፀን I want the Ethiopian people to know that we seek ንህዝቢ ኢትዮጵያ ምስ መንግስትን ህዝብን ኢትዮጵያ ክንዛተ ድልዋት ምዃንና ክነገር ፈቱ እዚ ክብል ከለኹ ግን ወገን ከይሓዝናን ብማዕረን መትከላዊ እምነትና ብዝጠልቦ ማለት እዩ ገለ ካብቶም ኣብዘተ እንቀድሞም ክብሮታት ድማ ብኩናት ዝፍታሕ ውሽጣዊ ግጭት ከም ዘየለ ምእማን ከም ተጻብኦታት ምቁራጽ ንሰላማዊ ዘተን ዕርቅን ቁርብነት ምርኣይ ሰራዊትን ሚሊሻን ካብ ጎረባብቲ ክልላት ምንስሓብ ዝበሉ ክብሮታት እዮም ኣብ ትግራይ ዝጀመረ ግጭት ናብ ካልኦት ከባቢታት ይልሕም ኣብ ዘለሉ እዋን ኣሜሪካ ብቀረባ ግን ከኣ ግዜ ዘይህብ ጻውዒት ምዃኑ ብምእማን ትከታተሎላ ሓይልታት ሕወሓት ናብ ከባቢ ክልላት ድሕሪ ምጥቃዖም ብገምጋምና ኣስታት 76,000 ዝበጽሑ ተመዛበልቲ ኣብ ክልል ዓፋር 150,000 ዝበጽሑ ኣብ ክልል ኣምሓራ ኣለዉ ኢለናሏ ሳማንታ ፓወር ሚኒስትር ሰላም ኢትዮጵያ ሙፈሪያት ካሚል እውን መንግስቲ ኣውጀዮ ድሕሪ ዝበሎ በይናዊ ምቁራጽ ተጻብኦ ሕወሓት ኣብ ክልላት ዓፋርን ኣምሓራን ብዝኸፈቶም መጥቃዕትታት ብ100,000 ዝቁጸሩ ንጹሃት ዜጋታት ተመዛቢሎም ኣለዉ USAID ሓዊሱ ትካላት ረድኤት ነዞም ተመዛበልቲ እውን ክበጽሓሎም ይግባእ ኢለን ሌላው የተወያየ ነው እርዳታ ትግራይ መሄድ አለበት ትክክል ነው ይሄደም ነው ያለው ካለ ዝተዘራረብናዮ ረድኤት ናብ ትግራይ ክኸይድ ኣለዎ ትክክል እዩ ይኸይድውን ይዘሎም ኣብ ክልላት ኣምሓራን ዓፋርን ሓያል ብምኽንያት ምጽሕታር ህውከት TPLF ዝተመዛበሉ ዜጋታት ኣለዉ እቲ ረድኤት ኩለ መዳያዊ ክኸውን ኣለዎ ዝብል ሓሳብ ተለዋዊጥና ኣለና ኣብ ክልል ኣምሓራ ልዕሊ 100,000 ኣብ ዓፋር እውን ከምኡ ሓያል ዝተመዛበሉ ኣለዉ እቶም ኣሃዛት ስለ ዝለዋወጡ ንሱ ይጽንሓልና ሞ ብዙሕ ሽሕ ዜጋታት ብድልየት ኩናት TPLF ተመዛቢሎም ኣለዉ ኢለናሏ ሙፈሪያት ካመል ሓላፊት USAID ሳማንታ ፓወር በወገንን ኣብ ክልላት ዓፋርን ኣምሓራን ዝተመዛበሉ ሰባት ትካልን ሓገዝ ንምግባር እውን ድሉ ምዃኑ ገሊጸን ኣለዋ And I just talked to the Minister of Peace about how we can meet the needs of these new displaced that we have been talking about. ከመይልና ነዚ ዘሎ ጠለባት ሓደስቲ ተመዛበልቲ ማለት እቶም ብዳሕረዋይ ምንቅስቃስ ሕወሓት ዝተመዛበሉ ዜጋታት ክንምልኦ ከም እንኽእል ምስ ሚኒስትር ሰላም ተዘራሪበ ነይረ ትካል USAIDን ካልኦት መሻርክትናን ትካላት ዝሰርሕዎ እውን ንሱ እዩ ሓገዝ ዘድልዮም ዜጋታት ክንሕግዝ ኢና ንሰርሕ ዘለና ኢለናሏ ሳማንታ ፓወር ሰብኣዊ ረድኤት ብኣግባቡ ክበጽሕ እንተተደልዩ ሕወሓት ካብ መጽሕታር ጽልኢ ክቁጠብ ይግባእ ክብላ ወይዘሮ ሙፈሪያት ዝገለጻ ክኾነ ሃለዋ ሳማንታ ፓወር ብወገነን ዩናይትድ ስቴትስ ንዝኾነ ወገን ከየዳለወት ንዓለም ለኸ ሕግታትን መርሆታትን ሰብኣዊ መሰላትን ሰብኣዊ ረድኤትን ዝጥሕሱ ትካላት ተሓተቲ ምግባራ ክትቅጽል እያ ክብላ ተዛሪበን ኣለዋ እቲ ጎንፂ ኣብ ዝቐጽለሉ ኣብዚ እዋን እዚ ንሰብኣውነት ዘዋርዱን ጎንፂ ዘጋድዱን መደረታት ጠጠው ክብላ ኣለዎ ክብላውን ሳማንታ ፓወር ተዛሪበን ኣለዋ Dehumanizing rhetoric only hardens tensions and can ሰብኣዊ ክብሪ ዝገፉ ኣዘራርባታት ብታሪክ ከም ዝተራእዩ ዓሌታዊ ምጥፋእ ዘርኢ ዘስዕቡን ንዕኡ ዝትኽትኹን እዮም ኣሜሪካ ትጽውዖ ድማ ዝርርብን ምቁራጽ ተጻብኦታት ድዩ እዚ ከምዚ ዝኣመሰለ ዘረባታት እናሓየለ መስከደ እቲ ጋግ ስለ ዝዓቢ ናብ ዘተምምጻእ እናረሓቐ ዝኸይድ ይብላ ሳማንታ ፓወር ኣብ ክልል ትግራይ ጥሜት ንኸየጋጥም ንምግታእ ሙሉእን ዘይተገደበን ሰብኣዊ ረድኤት ንኽባጻሕ ኣብ ልዕሊ መንግስቲ ጽዕንቶ ንምግባር ዕላማ ሒዘን ናብ ኢትዮጵያ ዝመጻ ሳማንታ ፓወር ምስ ሓለፍቲ ሚኒስትር ጥዕና ተዘራሪበን ኣለዋ ኣብ ጥዕናን ሰብኣዊ ረድኤትን ዝውዕል ተወሳኺ ናይ 45 ሚልዮን ዶላር ሓገዝ እውን ኣፍሊጠን ኣለዋ كمس قدماء منستر أبي أحمد نمرخاب وطن زنبرن سامانتا باور تمالي قدماء منستر أبي أبدي سابا سلزينبرو أي تراخبان كبل كندي أباتك أبدي سابا حبير الله
قنيلنا من يازي راديو دمس أمريكا إيكا بواشنطن دي سي زغصل ريبورت نبهار داري زوصدنا حوحات كوينات أبز غفتلهم كبابتات أسكرين تعينو يوسد زنابرة جملاو چفچفها تفصيموني إلو نمحبر السب عالم نمد نقار مخانو أقدمنا نفلت نيرنا كبل منقست كل الأمحارة أفليتو منقست فيدرال إثيوبيا ما تنققتا بزبل كدم خلط تصومون أبزو بصو مقلسي حوحات جملاوي چفچفات تفصيمون الزبل وفري يدالو آلو كبل قاليسو نيرو إذ كمزيلو إنهالو فلوي حايل كللنا كاب والقايت زوص نريسانا تساغيرو ايو كبلو وهابق المنغست كلل امحرا اتو غزاچو مولنك مس في او اي ابز غبرو قال محتت تزاريبهم استير مسغاناويا كبهر دار ليخاتو نزيول منيا سبسلطان السودان زتقاسون حد مراخبت معخناتون كاب 3 حساب 5 زصقع ريساتات ابروبات كزمر كابم حبيروم يم تموت بطيس توقعون مخانم زر ملكت كم زرخابون تقيسهم كمون نتابكل تግራይ ዝካየድ ዘሎ ኮይና ስዒቡ በወታደራት መንግስት ዝተቀትሉ ሰባት ክኾኑ ከም ዝኽእሉ ዝሕብሩ ርእይቶታት ተሰሚዖም እዮም መንግስት ኢትዮጵያ በወገኑ ሕወሓት ንፕሮፓጋንዳ ሓሶት ይዳለሎ ክብል ቅድሚ ክልተ ሰሙን አጠንቂቁ ይነሩ ትብላስተር ምስጋናው ወሃብ ቃል ክልል አምሓራ አትግዛቸው ሙሉነ ምስ ቪኦኤ አብዘካየዶ ቃለ መሕተት መንግስት ኢትዮጵያ ቤናው ምቁራት ተጻብኦ ድሕር ምእዋጁን ካብ ክልል ትግራይ መውጹኡን ስዒቡ ሕወሓት ኣብ ክልል ዓፋርን አምሓራን መዋሰንት ከባቢታት ውግእ ምክያዱ ኣዘኻኺሮም ሕወሓት ክዳን ሲቪል ብዝተኸድኑ ሰባት ይዝዋጋ ዝበሉ ኣትግዛቸው ኣብቲ ውግእ ናይ ዝሞቱ ሰባት ሬሳ ናብ ዓበይቲ መኻይን ብምጽዓን ናብ መቐለ የመላልስዎ ነይሮም መስኻኽር ዓይኒ ነጊሮምና እዮም ክብል ወሲኾም ተዛሪቦም እቶም ኣብ ሩባ ተከዘ ተደርቢዮም ዝተረኽቡውን ናይ ዝተግባር ውጽኢት እዮም ይብሉ በራያም ግንባር አስክሬን እየጫነ ይወስዳል በጭነት መኪኖች እና ይሄ ከወሰደ በኋላ ምን ሊያደርግ እንደሚችል ኣብ ግንባር ራያ አስከሬን ብናይ ጽዕነት መኻይን እና ተጻዕነ ይወሰድ እዚ ድሕሪ ሙሳዱ እንታይ ክግበር ከም ዝካል ዝሕብር እዩ ብሓደ ወገን ሓያል አስከሬን ንምንታይ እዩ ዝወሰድ ኣብኡ ይክቅበር ዘለዎ ብመኪና ጽዕን kana መቐለ ዝወሰደሉ ዝኾነ ምኽንያት የለን ኣብ ዓውደ ኺናት ዝሞተ ኣብኡ እዩ ዝቕበር እዚ ተንኮል ስለ ዘለዎ እዩ ብጅምላ ቀቢሩ ንምድንጋር ጅምላዊ ቅትለት ተፈጺምና ሰራዊት ኣብ ትግራይ ከሎ ከምዚ ገይሩ ንምባል ሕጂ ከዓ ቁስላት ወሲዱ ኣብ መቐለ ምስ ሞቱ ነዞም ኣካላት ወለዲ እንተሪኦሞ ስለ ዝሓቱን እናሓተቱ ብምዃኖምን እዚ ንኸይቅጽል ካብ ወለዶም ሓቢኡ ነቲ ኣስከሬናት ናብ ሩባ እናደረበ ምዃኑ ሓበሬታታት የርእዩ ስለዚ ደይመደይ ተባሂሉ ንዓለም ለኸ ማሕበረሰብ ንምድንጋር ዝተገብረ እምበር ዝኾነ ናይ ወጻኢ ሓይሊ ነዚ ዝገበረ የለን ከጻሪ ዝደልውን ብዝኾነ ቴክኖሎጂ ተጠቂሙ ከጻሪ ይኽእል እዩ ኢሎም ኣለዉ መንግስት ኢትዮጵያ ቅድሚ ክልተ ሰሙን ንፍልፍላት ሓበሬታት ጸጥታ ብምጥቃስ ኣብ ዘውጽኦ ጸብጻባት ሕወሓት ብግንባር ዓፋር ዘሰለፎም ሬሳታት ህጻናትን ደቂ ኣንስትዮን ብመኻይን ጽዒኑ ወሲዱ ክብል ገሊጹ ነይሩ እዩ ሕወሓት ካብቲ ከባቢ ኣብ ዝሃድመሉ እዋን ልዕሊ 300 ሬሳታት ብሲኖ ትራክ ጽዒኑ ናብ መቐለ ከም ዝወሰደ ተፈሊጡ ይብል እቲ ሓበሬታ ከምኡውን ኣብ ሕቡራት ሃገራት ዓረብ ኤሚሬትስ በዓል ሙሉእ ስልጣን ኣምባሳደር ኢትዮጵያ ሱሌይማን ደዴፎ ሕወሓት ሬሳ ኣብ ውግእ ንዝሞቱ ተዋጋእቲ ናብ ሩባ ተከዘ ይድርብዮም ኣሎ ክብሉ ኣብ ትዊተሮም ጽሒፎም መንግስቲ ኢትዮጵያ ከይቀትሎም ይሃድሙ ዝነበሩ ስደተኛታት ምዃኖም ብምግላጽ ንማሕበረሰብ ዓለም ደጊሞም የዕሽውለው ኢሎም ኣብ ጽሑፍ ትዊተሮም በካል ወገን አዲስ አበባ ዝበጽሓ ዳይሬክተር ዓለም ለኸ ትካል ተራድኦ ዩናይትድ ስቴትስ USAID ሳማንታ ፓወር ኣብ ትዊተረን ኣብ ትግራይ ዘሎ ጎንፂ ንምህዳእ ሰላማዊ ፍታሕ ከም ዘድሊ ሓቢረን ቀዋሚ ሃገረን ምዃኑ ብምግላጽ ካብ መንጎ ዝጠቐሶም ነጥብታት ሓይልታት ኣምሓራ ካብ ምዕራብ ትግራይ ይውፅኡ ዝብል ይርከቦም ይኹን እምበር ሓይልታት ኣምሓራ ካብ ምዕራብ ትግራይ ክወፁ ማለት ዘይሕሰብ እዩ ክብሉ ወሃብ ቃል ትኽልል ኣቶ ግዛቸው ሙሉነህ ተዛሪቦም አማራ ክልል ከምዕራብ ትግራይ ኃይሉን ያስወጣ ሚል ፌዝና ንቀትም ጭምር የተሞላበት ጥያቄ አለ ክልል አምሓራ ካብ ምዕራብ ትግራይ ኃይሉ የውፅእ ዝብል ባጫን ንዕቀትን ዝተመልኦ ሕቶሎም ምዕራብ ትግራይ ዝበሃል ብሽም ንምጽዋዕ ንወልቃይት ሰቲት ሑመራን ጠለምትን ማይ ጠብርን ማለት እዩ ወይ ከዓ ራያ ማለት እዩ እዞም ቦታታት ንምንታይ ዓለም ዝሰሓሓበሉ ዘሎ እዞም ቦታታት ሕወሓት ኣብ ስልጣን ኣብ ዝነበረሉ ግዜ ካብ ዝሰርቆም ንዋታዊ ሃፍትና ሓደ መሬትና እዩ ስለዚ ምዕራብ ትግራይ ዝበሃል ቦታ ንሕና ኣይንፈልጥን ፍሉይ ሓይሊ የውፅእ ዝብል ዋዛ ኣይኸውንን እዩ ኣብ ልዕሊ መቃብርና ክኸውን ይኽእል ይኸውን ንልዝብ ዝቐርብ ኣይኮነን ግልጽ ይመርገጽና ኢሎም ኣለዉ
ኣቶ ግዛቸው ወሲኾም ምዕራብ ትግራይ ዝበሃል ዘሎ ከባቢ ሕወሓት ኣብ ዘመነ ስልጣኑ ብሓይሉ ካብ ክልል ኣምሓራ ዝወሰዶም ኢሎም ነዚ ድማ እኹል ሓበሬታ ምቕራብ ይከኣል ኢሎም ኣለዉ ሕወሓት ኣብ እዋን ስልጣኑ ልዕሊ 500,000 ህዝቢ ምሓራ ቀቲሉን ኣመዛቢሉን እዩ ዝበሉቶም ውሃብ ቃል ነዚ ድማ ካሕሳ ክኸፍለና ይግባእ ኢሎም እኛ በ1984 የወጣውን አዋጅም ጭምር በመጻረር በኃይል ሄደ ቦታ ነው የት አለ መከራከር እኮ ይቻላል ንሕና ኣብ 1984 ዝወፀ ኣዋጅውን ብምጽራር በሓይሊ ዝኸደ ቦታ እዩ ኣበየሎ ምሕታቱ እኮ ይከኣል እዩ ብዘበን እዚ ሕገ መንግስቲ ትግራይ ነይሩ ዝብል እኮ የለን ናይ ሓደ ሰብ ሃብቲ ሌባ እንተዘሪፍዎ ንነዊሕ እዋን እውን ክግልገለሉ እንተዝጸንሕ ንነዊሕ ስለ ዝተጠቐምካሉ ናትካ እዩ ድዩ ዝበሃል ወይ ንዋንኡ ይምለስ ንስኻ እውን ገበነኛ ኢኻ ክትሕተት ኣለካ ክበሃል እዩ ዘለዎ እኳ ደኣስ ካሕሳ ክኸፍል እዩ ዝግብኦ ብሰንኮም ህዝቢ መሓራ ልዕሊ 500,000 ህዝቢ ካብቲ ከባቢ ተመዛቢሉ ሓያሌ ኣብ ጅምላዊ መቃብር ተቐቢሮም ኣለዉ ብሰንኪ ሕወሓት ነዚ ህዝቢ ካሕሳ እዩ ዝግብኦ እምበር ነዚ ነፃ ዝወፀ ህዝቢ ናብ ባርነት እቶ ኣይትብሎን ኢኻ ኢሎም ኣለዉ ነዚ ንምባል ንምድርዳር እውን ዝኾነ ስልጣን የብሉን ኢሎም ኣለዉ በካልእ ወገን ሕወሓት ብሓይልታት ዝተታሕዝዎ ከባቢታት ከም ዘለዉ ይዛረብ ደጊሞም ንክልል ትግራይ ከም መሓደሩ ምጅማሮም ዝገለጹ ዶክተር ደብረጽዮን ገብረ ሚካኤል ብሓይሊ ተታሓይዞምና ዝበልዎም ከባቢታት ነፃ ንምውፃእ ይዋግኡ ምህላዎም ተዛሪቦም እዮም ነዚ ካብ ፌደራል መንግስትን መንግስቲ ክልል ኣምሓራን ዝተዋሃበ መግለጽታት ግብረ መልሲ ወኪል ክልላዊ መንግስቲ ትግራይ እውን ረኺብና ኣለና ገለ ካብ ድምፆም ክነስማዓኩም ምክንያቱ ዝጉዱዚ ከም ዝወፅእ ይፈልጡ እዮም ክረምቲ ስለ ዝኾነ ተከዘን ሱዳንን ክወፅእ እናወሓደ እናተዘርግሐ ከም ዝኸድ እሞ ናይ ሬሳታት ምውፃእ ብፍላይ እውን ሓይልታት ትግራይ ናብቲ ከባቢ እንተኣትዮም ትጉድ ከም ዝወፅእ ይፈልጡ እዮም ስለዚ ሽዑት ሒዝና እንታይ ኢና ኢልና ነቲ ጉዶም ይዳለዉ ኣለዉ ሓደ ሰብ ክግምቶ ዘይኽእል ወንጀል ፈፂሞም እዮም ፕሮጀክት ንሱ ኣብ ከባቢ ሑመራ ዝነበሩ ተጋሩ ብዝኾነን ዘይኮነን እናቐተልካ ናብ ባሕሪ ምድብራ እዩ ብድሕሪኡ ናብ መንግስቲ በፂሑ ኣብቲ ከባቢ ዝነበሩ ኮማንደርስ ዝገበርዎ እዚ ገበን እዚ ፈፂምና ኢና ጽባሕ ድሕሪ ጽባሕ ከጋለጽ እዩ ምስ በሉ ናይ ኣብይ ኣሕመድ መንግስቲ በቃ ኣብ ቀረባ መዓልቲ ዝተፈጸመ ገበን ክትሪኢኹም ፕሮፓጋንዳ ከካይድ እዩ መንግስቲ ትግራይ ምክልኻል ሓይልታት ትግራይ ብዝብል ንኸዳልው እዮም እዚ ዘይመስል እዩ ሕዚ ሪኢኻዮ እንትኾንካ ናይ ሑመራ ማሳከር ዓለም ብምሉእ መስኪሩሉ እዩ ናይ ትግራይ ሓይልታት ናብ ሑመራ ኣብ ዘይነበሩሉ ግዜ እሞ ከዓ ንተጋሩ 100% ተጋሩ እዮም ተምሬሶም ዝቕበል ዘሎ ሰባት ከምዚ ዝኣምሰለ ናይ ትግራይ ሓይልታት እኮ ኣብ ብዙሕ ክፍሊ ኢትዮጵያ ሕዝኔው ዓፋርኔው ዓደምሓራ ብላዕልን ብታሕትን ኣትዮም ኣለዉ ሓንቲ ወንጀል ፈፂሞም ኢልካ ንሓሰት እኳ ፕሮፓጋንዳ ከጥዕመሎ ይከኣለ ናይ ኣብይ መንግስቲ ስለዚ ኣብ ሑመራ ዘለዉ ተጋሩ ናይ ትግራይ ሓይልታት እንተዝነብሩ እውን እንታይ ኢሎም እዮም ቀቲሎም ናብ ባሕሪ ዝደብርዎም ዝሰርሕዎ ወንጀል ይዳለው እዮም ነይሩ ትግራይ ዝተፈጸመት ነንሕድሕዳ ገበን ዘም ሰባት እዚኣቶም ተሓተቲ እዮም ክንፋረዶም ኢና ፎረንሲክ ኤቪደንስ ኣብ ሱዳን ይዳለሎ ብኸመይ ከም ተቐትሉ ብዓልመን ከም ዝኾኑ ውዒሉ ሓዲሩ ናይ ኣብይ መንግስቲ ተሓታታ እዩ እዚ ድምፂ ኣምባሳደር ፍስሓ ኣስገዶም እዩ ግብረ መልሲን ፌደራላውን ክልላዊ መንግስቲ ክልል ኣምሓራን ዝሃቡና እዩ ሙሉእ ቃለ ምልልስ ግዜ ስለ ዝሓፀረና ክነቕርበልኩም ኣይከኣልናን ጽባሕ ሙሉእ ቃለ ምልልስ ክነቕርበልኩም ኢና ክቡራትና እዚ ትሰምዕዎ ዘለኹም ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ ርእይቶኹም ብኢሜይል ላኣኹልና horn@voanews.com ኢልኩም እሞ ንሎሚ ሓሙስ ዘዳለናዮ መደብ ፈፂምና ኣለና ጽባሕ ክሳብ ንራኸብ ተሓን ሕዳሩ